ኣብ ክልል ትግራይ ኣብ መንጎ ግዝያዊ ምምሕዳር ክልላዊ መንግስቲ ትግራይን ህዝባዊ ወያነ ሓርነት ትግራይ ህወሓትን ካብ ዝሓለፈ ሰሙን መወዳእታ ጀሚሩ ምስሕሓባት ተፈጢሩ ይርከብ። ህወሓት ናይ ካድረታቱ ኣኼባ ኣብ ከተማ መቐለ ንምክያድ ንዝሓዞ መደብ ግዝያዊ ምምሕዳር ብምቅዋሙ እቲ ኣኼባ ንኻልእ እዋን ተመሓላሊፉ ኣሎ። እቲ ግዝያዊ ምምሕዳር 51 ሚእታዊት ብህወሓት ዝዕብለል ምስ ምዃኑ እቲ ጸገም ምስ ተሰምዐ ንብዙሓት ኣሰንቢዱ እዩ። ብዛዕባ እዚ ርእይቶ ዝሃበ ኣብ ዩኒቨርሲቲ መቐለ መምህር ክፍሊ ትምህርቲ ፖለቲካዊ ሳይንስን ስትራቴጂካዊ መጽናዕትታትን ዝኾነ ኣቶ ገብረመድህን ገብረሚካኤል እውን ዝፈጠረሉ ስንባደ ኣይሓብአን። ዝኸበርኩም ተኸታተልቲ፣ ቃለ መጠይቕ ኣብ መንጎ ህወሓትን ግዝያዊ ምምሕዳር ክልል ትግራይን ዝተፈጥረ ምስሕሓብ ብዝምልከት ሙሉእ ትሕዝቶ ናባኹም ክነብሎ ኢና። ሰናይ ጻንሖት። ናይ ኩሉ ሕቶ እዚኣ ይገርመና ኣሎ እውን፣ ዝበዝሕ ሰብ ንምቕባል እውን ይኸብዶ ኣሎ። ከምዚ ዘይግበር እዩ፣ ኣብዚ ሕዚ ሰዓት ኣርኪቦም ድዮም? ትግራይ ዘላትሉ ግዜ ሕዚ ይፍለጥ እዩ። በቲ ናይ ቀረባ ግዜ እኳ እንተጀሚርና ናይ መርድእ ግዜ እዩ። ዝሓለፈ ሰሙናት ዳርጋ ሙሉእ ትግራይ ማለት ይከኣል ኣብ ከተማ ተዘይኮይና ኣብ ገጠራት ናይ ሓዘን ዳሳት እውን ኣይሰረትን ዝኸውን ብዙሕ ነገር እኒኦ። ተፈናቐልትና ናብ ቦትኦም ኣይተመልሱን። ሕዚ እውን ኣብ ከርተት እዮም ዘለዉ፣ ኣብ ጥሜት፣ ኣብ ሕማም እዮም እኒኦም። ብናይ ፕሪቶርያ ስምምዕ መሰረት ክምለስ ዝተባህለ መሬት ትግራይ እውን ገና ኣይተመልሰን። ኳዳስ ተወሰኽቲ ተፈናቐልቲ ኣለዉ፣ ተወሳኺ ምብስባስ ኣሎ። ኮታስ ታሕቲ ኣሎ። ዝረአ ናይ ኢኮኖሚ ምንቅስቓስ የለን። ሕዚ እውን ሕማቕ ኩነታት ዘሎ፣ መንእሰይ ስራሕ የብሉን። ደሞዙ ዘይክፈል ሰራሕተኛ መዓት እዩ ካብ ናይ መንግስቲ ወፃኢ ዘሎ። እቲ ናይ ፀጥታ ኩነታት ዝፍለጥ እዩ። ሕዚ ኩሉ መከራ እናሃለወ እዞም ሰባት እዚኣቶም ከመይ መፂእዎም እዩ ሕዚ ናብዚ ኩሉ ሕቶ ዝኣትዉ ዘለዉ? ዝግበር ዘይኮይኑ ዝብል ኣብ ምሕሳብ ኣብ ምግራም እዩ ዝኒኦ ኣብ ዘለዎ ህዝቢ እውን ኣነ እውን ከምኡ ከም ህዝበይ ከምኡ ዝሓስብ ግን ዝግባእ ነገር ኣይኮነን። ሰጢጡ ወፂኡ ዛንዳይ መነበርካ ዓይነት ዋላ ክልተና ህወሓትና እኳ እንተበሉ ግን ብሕጂ ኣብቲ ውድብ እቲ ግዝያዊ እቲ ናይ መንግስቲ ኣካል ዝተቆፃፀረ እዩ። ኣብ ክልቲኡ ዘይምቅዳው ተፈጢሩ ጥራይ ዘይኮነስ ግዝያዊ መንግስቲ ነቲ ውድብ ኣኼባ ንኸየካይድ ክሳብ ምኽልካል፣ ሓደ ከዓ ውድብ ማሕበረ ናብ ታሕቲ ከየውርድ፣ ናይ መንግስቲ ማሕበር ናብ ታሕቲ ንኸየውርድ ከልክልኒ ክሳብ ምባል፣ እቲ ማሕበራዊ ሚድያ ክሳብ ምባል ካብ ሓደ ነቲ ሓደ ክፅልም ወይ ኣብ ፀለመ ኣብ ምፅልላም ይርከቡ። ብሓፈሻ ሕዚ ዳርጋ ሓቢሮም ዝሰርሑ ዘይኽእሉ ደረጃ ዝበፅሑ ይመስል። ኣቶ ገብረመድህን፣ ብናትካ ኣናብባ ስለምንታይ እዩ ናብዚ ተኣትዩ? ብሓቂ እንታይ እዩ ምኽንያቱ? እዚ ብጣዕሚ ማለት ናይ ውሽጢ ፈላጢ ክትኮን ኣለካ። ግን እተን ዝበዓላ ነገራት ግን ክህልዋ ይኽእላ እየን። ንኣብነት እተን መቐይሮ ነጥቢ ዝበሃላ ሓደ ናይ ፕሪቶርያ ኣግሪመንት ኣሎ። ቀፂሉ ከዓ ናይ ጌታቸው መረፃ ኣሎ። ከም ትዕዝብተይ እታ ናይ ፕሪቶርያ ኣግሪመንት እቲ ናይ ህወሓት ማእኸላይ ኮሚቴ ካብኡ ሓሊፉ እውን ካድረ ዝመቓቐለ እዩ ዝመስል። ኣብቲ ናይ ፕሪቶርያ ኣግሪመንት ትኽክለኛ ጌርና ዝግበር ዝግባእ ነገር እዩ ተገይሩ፣ ክንፍርም ግድን ነይሩ ኢሎም ንባዕሎም ዝእምኑ ኣለዉ። ሓደ ወገን ግልፂ ኣይኮነን እምበር ናይ ፕሪቶርያ ኣግሪመንት ክፍረም ኣይነበሮን ወይ ተኸዲኑ ዓይነት ዝብል ስምዒት ዘለዎም ከም ዘለዉ እውን ይስማዕ ጥራሕ ዘይኮነስ ይንፀባረቕ እውን እዩ ብዝተፈላለዩ መንገድታት። ናይ ፕሪቶርያ ኣግሪመንት ክፍረም ኣይነበሮን ኢሎም ዝኣምኑ ናይ ማእኸላይ ኮሚቴ ኣባላት ከም ዝነበሩ ይስማዕ ነይሩ። ኣነ ደብረፅዮን ነቲ እዋን እቲ ፕሬዚደንት እናሃለወ ንሱ ዝኣከበሉ ዝተወሰነ መድረኻት ናይ ምርካብ ዕድል ነይሩ። ኣብ መወዳእታ ንክፍረም እውን ክፈርም ኢለ ፍቓደይ ሂበ ትእዛዝ ሂበ ኢሉ ትእዛዝ ከም ዝሃበ እውን ዝነገረሉ መድረኽ ነይረ ኣነ ማለት። ቀፂላ እታ ናይ ጌታቸው መረፃ ኣላ። ከም ዝፍለጥ ብፀቢብ ኣፈላላይ ብ17 ብ18 እዩ ጌታቸው ፕሬዚደንት ኮይኑ ዝተመረፀ። እዚ ኣብ ዝኾነ ፖለቲካዊ ሰደቢ ናይ ዲሞክራሲያዊ ከይዲ እዩ። ግን ጌታቸው እውን ዝኾን ይኹን ርግፀኛ ኮንኩን ሕዚ እውን ዝመካ ኣለኹ ናይ ደገ ተዓዛባይ። ምናልባት ብኩሉ ዘይተመረፁ ኢለ ዶ ቅሬታ ድሕዝ ይኸውን ወይ ካብቶም ንውድብ ዝቐርቡ ኣነ እየ፣ ሲኒየር ኣነ እየ፣ ፍለጥ ኣነ እየ፣ ኣብ ቀረባ ዝነበርኩ ኣነ እየ። ሶ እንታይ ስለ ዝኾንኩ እዩ ማእኸላይ ኮሚቴ ክሳብ ኩሉ ተስፋ ናይ ክፍቲ ዘይተቐበለኒ ብናት ምስኣት ይኸውን። በቲ ሓደ ወገን እውን እንታይ እዩ ንሕና ዘይባረቕናዮ፣ ንሕና ዘይመረፅናዮ ወይ ዘይደጊፍናዮ ዝብል ድዩ ቅሬታ ተፈጢሩ? እንታይ እዩ ዝብል ያው ኩሉ ዝብል ሕቶ እዩ። ካባይ ዝሐሸ ቅሬታ ዘለዎም ሰባት ዝሐሸ ሓበሬታ ክህቡ ይኾኑ እዮም። ግን እዚአን እዘን መፃዲኣት ካብ ምጥቃስ ዝሓለፈ እንታይ እዩ ኣብ ውሽጢ እንታይ እዩ ኣሎ ዝብል ግን ንእሽተን ክኸብድ እዩ ብኣይ ደረጃ ዘሎ ሰብ። ብሓቂ ድዩ ኣነ ዘይኮንኩ ጥራይ ድዩ ከም ዝብለካ ኣለኹ ጌታቸው ኣብኡ ኣባል ኮይኑ፣ ኣብኡ ማእኸላይ ኮሚቴ ወሰንቲ ኮይኑ፣ ኣብ መጨረሻ ኣብ መንጎ እቶም ሓሙሽተ ኮይኑ፣ ካብቶም ሓሙሽተ ኣጋጣሚ ሓደ ክኸውን ናይ ግድን ነይሩ። ካብኣቶም ዝተመረፀ ብማእኸላይ ኮሚቴ ተመሪፁ። እንታይ ደኣ ኮይኖም፣ እንታይ ምኽንያቶም ሕዚ ኣይንቕበለካን ዘብል ምኽንያት እንታይ ይህሉ ይኸውን? ወይ ጌታቸው ናይ ባህሪ ለውጢ ኣምፂኡ ድሕሪ ኢሎም ዝረኣየሉ ነገር ኣሎ እዩ። ምናልባት ግጭት ዝግበር ዘሎ ማለት እዩ ንሱ እዩ። ጌታቸው እውን መሪሕነት ነይሩ፣ ኣገልጊሉ፣ ፕሬዚደንት ደብረፅዮን ከም ዝበሎ እናበለ ክዛረብ ይፍለጥ እዩ። ዘን ፕሬዚደንት ምስ ኮነ ድዩ ዝተፈለየ ነገር ሪኦ ህወሓት? እንታይ ኮይኑ ካብ ህወሓት ሕዚ ንዕዘቦ ኩሉ ብልክዕ ክሎ ዘለዎ ማለት እዩ። ሲሉ ማለት ብመግለፂ፣ ብማሕበራዊ ሚድያ፣ ብሚድያ እዩ ዝነግር ንህወሓት። ኣብቲ ውሽጢ ኣትዩ ንህወሓት ንምንታይ ኣትዩ ዘይለውጢ ንባዕሉ? ንምንታይ ናይ ለውጢ ኣጀንዳ፣ ናይ ለውጢ ፍኖተ ካርታ ሒዙ መጀመርያ እቲ ለውጢ ካብ ህወሓት ዘይጅምሮ? ንምንታይ ከም ጓና ካብ ደገ ዝዛረቦም ዘሎ ንምንታይ እዩ ዝብል ነገር ንሱ እውን ብጣዕሚ ብደንቢ ክረአ ዘለዎ ማለት እዩ። ኣቶ ጌታቸው፣ ናይቲ ግዝያዊ ምምሕዳር ፕሬዚዳንት፣ ኣብ ዝሓለፈ ኣጋጣምታት እውን ዝገለፅዎ ናይቲ ግዝያዊ ምምሕዳር መሓውር ንታሕቲ ወሪዱ ክሰርሕ ከም ዘይከኣለ፣ ዕንቅፋት ይፈጥሩሉ ከም ዘለዉ ዝገለፅሉ ኩነታት ኣሎ። እዘን ናይ ቀረባ መዓልታት ድማ እቶም ናይ ሓሙሽተ ድየን ሽዱሽተ ዞባታት ሰበ ስልጣን ካብ ሓላፍነቶም ናይ ምልዓል ከስርሑኒ ይከኣሉን እሞ ናይ ግዝያዊ ምምሕዳር ስራሕቲ ዕንቅፋት ኮይኖም ኢሎም ዘልዐሉሉ ኩነታት ኣሎ። ምስቲ ቅድም ኢሉ እውን ዕንቅፋት ይፈጥሩለይ ነይሮም ኢሎም ዝበልዎ ባዕሎም ኣቶ ጌታቸው። በቲ ካልእ ገጽ ድማ ካብ እቲ ውድብ ካብ ህወሓት ዝለዓል፣ እቲ ናይ ፕሪቶርያ ስምምዕ ዳርጋ ሓደ ዓመት ገይሩ ኣሎ፣ ናብኡ ንቀራረብ ኣለና። ዘይካዚ ናይ ድምፂ ብረት ደው ምባል፣ ኩሉ ነገር ኣብ ቦትኡ እዩ ዘሎ ዝብሉ ሰባት ኣለዉ እሞ ኣብ ዘለካ ርእይቶ? እወ፣ ሕዚ፣ እንታይ መስልካ፣ እታ ምጉናይ መን ጀሚርዋ እሳ እያ መረዳእታ ምሓዝ ዘድሊ እምበር፣ እንድሕር ምጉናይ ተሃልዩ ኮይኑ፣ እንድሕር ተጀሚሩ ኮይኑ፣ ግድን እቲ ሓደ ክዕንቅፍ ናብኡ ክኣትው እዮም። ሕዚ ኣነ እንታይ ምበልኩ ኣብ ናይ ጌታቸው ቦታ ተዝኸውን፣ ይዕንቅፉኒ ኣለዉ ካብ ምባል፣ እቲ ውድብ ናቱ እዩ። ኣብ ውሽጡ ኮይኑ እንተዝቃለሶ፣ ኣብኡ እንተዝጅምሮ እቲ ቃልሲ፣ እንተኣብይዎ ናብ ደገ ይወፅኦ። እስካብ ምልቃቕ እውን ይክእል እዩ፣ ምንም ዘፅግም ነገር ኣይኮነን። ግን ከም ንኣብነት ናይ መንግስትን ውድብን ምፍላይ ትብል ሓንቲ ኣጀንዳ ኣላ። እዚኣ ኸዚ ነቲ ካድሪ ንባዕሉ፣ እቲ ናይ ጌታቸው ባዕሉ ዝደልዮ ለውጢ፣ እቲ ናይ ህወሓት መሓውር ሒዙ እንተዝሰርሖ ዝሐሸ ምኾነ። ሬዚስታንስ ኣሎ ባህርያዊ። ነዊሕ ግዜ ኣብ ካሊእ ባህሊ ዝፀንሑ ሰባት ለውጢ ሓንጎፋይ ኢሎም ዘይቅበሉ ይኽእሉ እዮም፣ ይርደኒ። ካብኡ እቲ ሓንሻ ክርኢ ከለዎ ኣነ ሓደ ናይ ሓደ ጌጋ እዩ ዝምልከት ዘሎ። እቲ ግዝያዊ ምምሕዳር ዘለዉ ሰባት እውን ኣብቶም ናይ ነባራት ናይ ህወሓት ኣመራርሓ ዘሎ ውድቀት፣ ካብኣቶም ዘሎ ፅልኢት ተመርኲሱ እዩ ንባዕሉ ተኣኪቡ ዝወድብ ዘሎ። እቲኦም እውን ክሳብ ሒዝና ዘይኮነስ፣ ከምቲ ዘለካ እተን ዘለዋ ጎደላታት፣ ዘይገበረን ዘይተፈፀመን ዘይተፈፀመን፣ ሓቂ እዩ እኮ፣ ከምኡ ኣይተፈፀመን። ግን ጌታቸው ብዛዕባቶም ካልኦት ዘልዕሎም ሓቅታት እውን ሓቂ እዮም። ዝተፀልኡ እዮም። ኣብ መሪሕነቶም ውዱቓት ምዃኑ ወይ ወዲቖም ምዃኖም ዝተረጋገፀ እዩ። ናብ ዝህልዎ ዘእተውና ንሳቶም እዮም። ትደለና ዘላ ነተን ኩለን ፀገማት ከመይ ክፈትሐን ከም ዝኽእል ብዘርኢ መልክዑ ናይ ለውጢ ፍኖተ ካርታ ኣርእዩ ንህዝብን ንካድርን ናይ ባዕሉ ህወሓትን ሞቢላይዝ ክገብሮም ዝኽእል ስትራተጂ ዘይምህላው ሓደ። እቲኣቶም እውን ኦረዲ ትሕልፎም ውዱቕ ምዃኑ ምንም ዘጠራጥር ነገር ኣይኮነን። ዝኹሉ ቀውሲ፣ ዝኹሉ ዕንወት ንሳቶም ኣብ መሪሕነቶም ዝነበሩ እዩ። ከም ከማይ ኮይኑ ክርኢ ከለኹ፣ ደቅካ ርሓቕ እናተባሃልካ፣ ወዲቕኩም ደሓኑ እናተባሃልካ፣ ሕዚ ስለ ናብ ስልጣን ምምፃእ፣ ስለ ናብ ግዛዕ ክሕሰብ ዘይነበሮ ብፍፁም ኣቐዲምካ፣ የቕንየልና እኳ ሕዚ ዝተፃወርኩምና፣ ዝኽእለና ጌርና ኢና፣ ካብዚ ንደሓር ግን ክነርክብ ኣለና፣ ንሓድሽ ወለዶ ኢሎም፣ ነቲ ናይ ባዕሎም መሓውር ኣርኪቦም ዝገልፅሉ ዝነበሮም ሰባት እዮም ኢለ ዝኣምን። እሞ እስቲ ዳርጋ ሓቢሮም ናብ ዘይሰርሕሉ ኩነታት ይኣትዉ ኣለዉ ወይ ድማ ኣትዮም ኣለዉ ዝበልካዮ፣ እንታይ ደኣ እዩ መፍትሒኡ? እንታይ ክኸውን ኣለዎ? እንታይ መፍትሒ ይረኣየካ? መፍትሒ ንሳቶም ጥራይ ዘይኮኑ፣ ኣነ ብደገ ዘለና እንታይ ክንገብር ኣለና? ብፍላይ ቀለልቲ ሰባት፣ ሽማግለ ዓድታት፣ ኣብቲ ህወሓት ባዕሉ፣ ኣብቲ ህወሓት ዝነበሩ ነባራት ኣመራርሓ፣ ሕዚ ነፃ ኮይኖም፣ ተገዲ ገለልተኛ ኮይኖም፣ ነገራት ናብ ዓመፅ ወይ ናብ ጎነፅ ዘይከይድ፣ ናብ ሓይሊ ዝተመልኦ ኣካይዳ ከይኣትዉ፣ ተፋላላይ ክልተ ክነብሩ ብዝብል ዘይኮነሲ፣ ተፋላላይ ብሰላም፣ ብምርድዳእ፣ ብምይይጥ ዝፈትሕሉ፣ ካብኡ ንናይ ባዕሎም መንገዲ ዝኽተሉ ነገር ተዝፍጠር እየ ዝብል ኣነ። ኣፈላላይ ንቡር እዩ። ኣፈላላዮም ግን ተረዳዲኦም ብሰላም ንየማን ንፀጋም ዝኸዱ እንተኾይኖም እውን እታ ንናይ መንገዶም ክመርፁ ግን ካብ ምእሳር፣ ካብ ምዕማፅ፣ ካብ ምግዳድ፣ ካብ ሓይሊ ወፃኢ ብዝኾነ መንገዲ ንኽፈትሑ ኩሉ ዝኽእሎ ነገር ተዝገብር። ግን ከም ኣነ ከም ተዓዛባይ እንታይ ምበልኩ፣ ብፍላይ እዞም ነባራት ኣመራርሓ ስግኣት ተሃልይዎም እውን እቲ ስግኣቶም ብዝረአ መንገዲ ርኢኻ ግን ቀስ እናበሉ ተዘይፁ እንታይ እዩ እሞ ክኸውን ድሕሪ ሕዚ ትማሊ ኣየኾና ኢና እናተባሃልካ ቁም ነገር ዘይተሰርሐ እዚ ኩሉ መከራ መፂኡ እንታይ ኢኻ እሞ ክትገብር ሕዚ ስልጣን ተዝተሓዝካ ንኣብነት እንታይ እዩ ዝግበር እንታይ ለውጢ እዩ ክመፅእ? ስለዚ ኣነ ከም ነባራት ኣመራርሓ እንተኾነ ኣቐዲሞም ድሕሪ እቲ ኩሉ ውድቀትን ቀውስን ከመይ ኢና ክንቅፅል ንመፃኢ? ከምዝና ኣውቶማቲካሊ ቦታ ክንቅፅሎ ይኽእል ግን ነቲ ውድብ ዝሓስብ እንተ ደኣ ኮይኖም ነቲ ውድብ ዘሎ ቀፃላይ ወለዶ ነቲ መንእሰይ እንተ ደኣ ዝሓስቡ ኮይኖም ውሕጥ ብዝኾነ መንገዲ ከመይ ሽግግር ኣመቻቺና ፀዲዕና ንሕና እዚኦም ክሓቱ ነይሮም ካብ ምጅምር። ብወገን እቲ ግዝያዊ መንግስቲ ዘለዉ ፓርቲኩላርሊ ጌታቸውን ጉጅልኡን ህወሓት ኢኻ፣ ህወሓት መፂኻ፣ ምስ ህወሓት እንታይ፣ ንህወሓት ዘድሊ እንታይ ይብልካ፣ እንታይ ሓድሽ ነገር ተረኺቡ? እቶ ናብቲ ፓርቲ፣ ነቲ ፓርቲ ናይ ለውጢ ሓሳብ እንተ ደኣ ኮይኑ ብሓቂ ናይ ለውጢ ሓሳብ ሒዝካ፣ ናይ ለውጢ ኣጀንዳ ሒዝካ፣ መተከልካ ቀሪፅካ፣ ነቲ ፓርቲ ለውጥ ብወኪልካ እስካብ ህዝቢ ናይ ህዝቢ ውረድ ዘይብለካ ብግድኻ ወይ ብምርጫ ኣይትኾን ምፃእ ዝብለካ ኣለኒ ብትብሎ ሰናይ ሓሳብ ምራሕ። ግን ብምግላል ኣይኮነን። ንህወሓት ተመሊስካ ብካሊእ ዓይኒ ብምርኣይ ወይ ከይእከቡ ብምኽልካል ወይ ንዓ ብምግልጋል ኣይኮነን። ሶ ናትካ እዩ፣ ውድብካ እዩ። ኣነ ንህወሓት ተቆርቂረ ግዳ ከይመስለካ፣ ግን ንኩላትና እሱ ስለ ዝጠቅም እዩ፣ ሰላማዊ ሽግር ስለ ዝጠቅመና እዩ። ኣቲኻ ውድብካ እንተሪኻ ቀይሮ፣ ከይንኻ መሓሾ፣ ከይንኻ ድሌትካ ግበሮ፣ ግን መጀመርያ ናብ ዝመፅኻሉ እቶ። እቶም ዝዕንቅፉኻ ነገራት እውን ኣብኡ ኣቲኻ እመዮም። ብኡ ጌርካ መንግስቲ ምራሕ እየ ዝብል። ኣቶ ገብረመድህን ገብረሚካኤል ካብ ከተማ መቐለ ንዝሃብካኒ ትንታነን ርእይቶን ኣዝየ የመስግን። የቐንየለይ። የቐንየለይ ኣነ እውን።